ኣሜሪካ መንግስቲ ፌደራል ተመዛበልቲ ናብ መረበቶም ክመልስን ኣብ ልዕሊ ሰባት ዘካይዶ ደብዳብ ድሮን ደው ከብሎ ፀዊዑ። ኣምባሳደር ኣሜሪካ ኣብ ኢትዮጵያ ኣርቪን ማሲንጋ ኣብ ዘውፅኦ መግለፂ ቀዳምነት ጉዳይ ህይወት ሰባት ብምሃብ ተመዛበልቲ ናብ መረበቶም ክምለሱ ኣብታ ሃገር ዘሎ ውሽጣዊ ጎነፃት ደው ከብሎን ህፃናት ክመሃሩን ጥዕንኦም ክሕልውን ዝረአ ዘሎ ሕጊ ኣልቦነት ደው ክብልን ይግባእ ኢሉ እዩ። መንግስቲ ፌደራል ምስ ሰራዊት ነፃነት ኦሮሞን ዕጡቃት ፋኖን ልዝብ ከካይድ እቶም ዕጡቃት እውን ናብ ድርድር ክመፁን ኣጠንቂቁ ኣሎ። ብሰንኪ ውሽጣዊ ጎንፅታት መንግስቲ ዘካይዶ ደብዳብ ድሮንን ደው ከብል እውን እቶም ኣምባሳደር ኣተሓሳሲቦም ዝብል መግለፂ ትማሊ ኣብ ኤምባሲ ኣሜሪካ ጠቂዕዎ ዝነበረ ፅሑፍ ኣልዒሉ ዳግም ኣመሓይሹ ድማ ለጢፍዎ ኣሎ። ዝኸበርኩምን ዝኸበርክንን ተመልከቲ ሓዱሽ ነገር ኣብዚ ጉዳይ እዚ ስፍሕ ዝበለ ሓደ ትንታነ ቢቢሲ ኣውፂዎ ኣሎ። እሱ ዝምልከት ሒዘልኩም ቀሪበ ኣለኹ። ክሳብ መወዳእታ ክትከታተሉኒ ኣለዎ። ኣዲስ ኣበባ መግለፂ ኣምባሳደር ኣሜሪካ ንምንታይ እዩ ተኣልዩ ተመሓይሹን ቀሪቡ ዘሎ? መንግስቲ ፌደራል ኣብ ልዕሊ ናይ ባዕሉ ህዝብን ዝፈፅሞም መጥቃዕትታት ድሮን ብቁልጡፍ ደው ከብል ዝፀውዖ ኣዘራረብ መግለፂ ኣምባሳደር ኣሜሪካ ኣብ ኣዲስ ኣበባ ተኣልዩ እዩ። ኤምባሲ ኣሜሪካ ኣብ ኢትዮጵያ ነቲ ኣብ ፌስቡክን ኤክስን ገፁ ዘርጊሕዎ ዝነበረ መልእኽቲ ኣመሓይሹ ኣውፂዎ ኣሎ። ኣብቲ ሓዱሽ ተዘርግሐ መልእኽቲ እቲ ኣምባሳደር ኣርቪን ማሲንጋ ንመንግስቲ ፌደራል ዘቕረቦ ፃውዒት መንግስቲ ካብ ሓይሊ ወፃኢ ዘለዎ ሰላማዊ ኣማራፅታት ምድላይ ክቕፅል ተማሕፂኑ እዩ። ፈላማይ መልእኽቲ ኣምባሳደር ማሲንጋ ዓርቢ 15 ጉንበት 2017 ከባቢ 4 ሰዓት ፈረቓን ናይ ንጎ ከባቢያዊ ኣቆፃፅራ ማለት እዩ ኣብ ናይ ፌስቡክን ኤክስን ገፃት እቲ ኤምባሲ እዩ ተዘርጊሑ ነይሩ። ኣብቲ ሃገር ዘለዎ ጎንፅታት ደው ንክብል ዝሓተተ መልእኽቲ እቲ ኣምባሳደር ንመንግስቲ ፌደራል ዕጡቃት ፋኖን ሰራዊት ሓርነት ኦሮሞን ዝተፈላለዩ ፃውዒት ዝቐረበሉ እዩ ነይሩ። በቲ ኣምባሳደር ናብ መንግስቲ ፌደራል ቀሪቡ ዝነበረ መልእኽቲ ክልተ ሓሳባት ዝሓዘ እዩ ነይሩ። እቲ ቀዳማይ ብመንግስቲ ዝፍፀሙ መጥቃዕትታት ድሮን ደው ንክብሉ ዝሓተተ እዩ። እቲ ኣምባሳደር ዝተጠቀመሉ ኣገላልፃ ድማ መንግስቲ ኣብ ልዕሊ ናይ ባዕሉ ህዝቢ መጥቃዕትታት ድሮንን ከም ዝፍፅም ዘመላኽት እዩ ነይሩ። እቲ ኣሜሪካዊ ዲፕሎማሰኛ ኣብ ፈላማይ መልእኽቱ መንግስቲ ፌደራል ኣንጻር ናይ ባዕሉ ህዝቢ ድሮን ምጥቃም ብቁልጡፍ ደው ከብልን ንሰላማዊ ስምምዕ መንገዲ ክጣጥሕ ንሓትት ኢሉ እዩ። መልእኽቲ ኣምባሳደር ብነጠፍቲ ተጠቀምቲ ማሕበራዊ ሚድያ ብዙሓት ክባፅሐን ርእቶታትን ይወሃበንን ኣሎ። እንተኾነ ንሕዲተይ ሰዓታት ድሕሪ ምጽናሕ ካብ ገጻት ፌስቡክን ኤክስን እቲ ኤምባሲ ተኣልዩ እዩ። ኣብ ሰዓታት ድሕሪ ቀትሪ ከባቢያዊ ሰዓት ማለት 7 ዳግማይ ዝለጠፈ መልእኽቲ እቲ ኣምባሳደር ነቲ መጥቃዕቲ ድሮን ዝገልጽ ትሕዝቶ ዝኣለየን ንመንግስቲ ፌደራል ዝገብሮ ፃውዒትን ዘመሓየሸን እዩ። እቲ ሓዱሽ መልእኽቲ መንግስቲ ፌደራል ካብ ሓይሊ ወፃኢ ዝኾኑ ሰላማዊ ኣማራፅታት ምድላይ ክቕፅል ዝሓትት ክኸውን ከሎ ብተወሳኺ መንግስቲ ድሕነትን ናይ ምንባር ውሕስናን ዜጋታቱ ከቐድም ፀዊዑ እዩ። ካብዚ ብተወሳኺ እቲ ኣምባሳደር ንዕጡቃት ፋኖ ኣብ ዘሕለፎ መልእኽቲ ፃውዒት ነቕርብ ዝብል ነተሓሳስብ ብዝብል ተተኪኡ እዩ። እቲ ፈላማይ ዝተዘርግሐን ድሒሩ ዝተኣለየን መልእኽቲ ሕቡራት መንግስታት ፋኖ ምስ ጭቡጥን ሰላማዊ ዕላማታትን ናብ ቅድሚት ክመፅእ ፃውዒት ተቕርብ ይብል ነይሩ። ኣምባሳደር ማሲንጋ ኣብ ኦሮሚያ ይካየድ ዘሎ ጎንፂ ንምግታዕ ሰራዊት ሓርነት ኦሮሚያ ድርድራት ክቕፅል ንፅውዕ ዝብል ፈላማ ዘቕረቦ ምሕፀንታ ግን ኣይተቐየረን። እቲ ኣምባሳደር ሎሚ ዘሕለፎ መልእኽቲ ብሓፈሻ ጎንፅታት ደው ምባል ዝምልከቱ እዮም። ኢትዮጵያ ኣብ ውሽጢ ዝቐፀሉ ጎንፅታት ኮይኑ ናብ ካልእ ዓመት ትሰጋገር ከም ዘላ ይገልጽ። እዞም ጎንፅታት ኣብ ልዕሊ ህዝቢ ኢትዮጵያ ዘለዎም ፅልዋ ምልሲልካ ምሕሳብ ኣገዳሲ ምዃኑ ኣብ መልእኽቱ ኣስፊሩ ኣሎ። ነቲ ህዝቢ ንምቕዳም ግዚኡ ሕዚ እዩ ዝብል ነቲ ኣሜሪካዊ ኣምባሳደር እዚ ንምግባር ድማ ንውሽጣዊ ጎንፅታት ኢትዮጵያ ዘላቒ መፍትሒ ምትግባር ከም ዘድሊ ገሊጹ እዩ። ተመዛበልቲ ናብ መረበቶም ምምላስ ህፃናት ትምህርቶም ክከታተሉ ኣገልግሎት ጥዕና ክረኽቡን ምግባር እውን ኣገደስቲ ስጉምትታት ከም ዝኾኑ ጠቒሱ እዩ። ኣካል ዕጥቃዊ ቃልሲ ከም ዝኾነ ብምምሳል ዝተስፋፍሐ ሕጊ ኣልቦነት ከብቅዕ ምግባር እውን እቲ ኣምባሳደር ህዝቢ ንምቕዳም ክትግብሩ ኣለዎም ኣብ መንጎ ዝበሎም ስጉምትታት እዩ። ሰላምን ምርግጋዕን ንምምራፅ ግዚኡ ሕዚ እዩ ብምባል እዩ መልእኽቱ ዛዚሙ።
ኤምባሲ ኣሜሪካ ንምንታይ ነቲ ፈለማ ዝተዘርግሐ መልእኽቲ እቲ ኣምባሳደር ከም ዝኣለዮን ንምንታይ ንመንግስቲ ፌደራል ዘቕረቦ ጻውዒት ከም ዝኣለየን ክሳብ ሕዚ ኣይተገለጸን። ሓይለ ቃል ዝጥቀም ኣምባሳደር ኣማሲንጋ ቅድሚ ሕዚ እውን ብዝሃቦ ርእይቶ ምኽንያት ካብ መንግስቲ ኢትዮጵያ ነቐፌታ ኣተኣናጊዱ ነይሩ እዩ። እቲ ኣምባሳደር ኣብ ዝሓለፈ ዓመት ግንቦት ኣብ ቀጽሪ ናይ ቀደም ቆንጽል ኣሜሪካ ኣብ ዘስምዖ ዘረባ ንመሰረተ ልምዓት ዒላማ ዝገበሩ መጥቃዕትታት ደው ክብሉ ሓቲቱ ነይሩ እዩ። ካልእ ሎማዓንቲ ድሕሪ ሰዓት ወፃኢ መግለፂ ኣሎ። ውድብ ናጽነት ትግራይ ዘውፅኦ መግለፂ ኣብ ልዕሊ ግዝያዊ ፕሬዝዳንት ትግራይ ዝነበረ ኣይተ ጌታቸው ረዳ ዝወፀ እዩ። እቲ መግለፂ ስለ ባህጊ ናጽነት ህዝቢ ትግራይ ነበር ፕሬዝዳንት ግዝያዊ ምሕዳር ትግራይ ኣይተ ጌታቸው ረዳ ንሚድያታት ዝሃብዎ ዝንቡዕ ምልከታ ኣመልኪቱ ካብ ውድብ ናጽነት ትግራይ ዝወሃቦ መግለፂ እዩ። እቲ ውድብ ካብ ሰናይ ጉሓቱ ጀሚሩ ህዝቢ ትግራይ ብሄራዊ ህልውንኡ ካረጋገጽ ኮነ ብሄራዊ ክብሩን ረብሓታቱን ከውሕስን ክእስስንን ዝኽእል ጎይታ ነብሱ ዝኾነላ ናፃን ሉዓላውነት ሃገርን ትግራይ እንትካሃድ እዩ ኢሉ ቅድሚ ኩሉ ነፂሩ ዝሓደረ ንኽውንነቱ እውን ኩሉ ዓይነት ቃልሲ እናገበረ ዝመፀን ሕዚ እውን ብመምሰልትን ሸቀጥትን ከይተሰኮነ ኣብ መትከሉ ፀኒዑ ዝቃለስ ዘሎን ሓቀኛ ብሄርተኛ ውድብ ከም ዝኾነ ገሊፁ ሳላ እቲ ውድብ ናጽነት ትግራይ ነፂሩ ዝፀንሐ ድማ ዕላማ ናጽነት መርሒ ዕላማ ህዝባዊ መኸተና ክኸውን ክኢሉን ኣብ ጉዕዞ ቃልስና እውን ብዙሓት ስዒቦምዎን እዮም ኢሉ ኣሎ። ባህጊ ናጽነት ክባር መስዋዕትነት ዝኽተኸፈለሉ ይኽፈለሉ እውን ዘሎን ናይ ምልኣተ ህዝብናን ብዙሓት ሓይልታት ፖለቲካ ትግራይ ክቡር ዕላማ ኮይኑ ይርከብ ኢሉ ኣሎ። ዕላማ ናጽነት ሃፅያውነት ኢትዮጵያ መሻርክታን ንዝኾኑ ህግደፍን ሓይልታት ኣምሓራን ኣተሓባቢሩ ኩናት ፅንተት እንትትኽፈተልና ህዝቢ ትግራይ ከም ህዝቢ እንትምክትን ሕድሕድ ተጋዳላይን ትግራይ ትስዕር ትግራይ ሃገርያ እናበለ ብኣዕፅምቱ ፅሒፉ ብደሙ ዝፈረመሉ ልዕሊ መቃብር ደሚቑ ዝነብር ቃል ሕድሪ ስዋዕ ስለምዃኑ ልዕሊ ኣይተ ጌታቸው ረዳ መስካሪ ክህሊ ኣይምተገበአን ነይሩ ኢሉ ኣብቲ መግለፂ እዩ። ይኹን ዳ እምበር ነዚ ሓቂ እዚ ዝፀረር ኣብ ዝቐረባ እዋን ማለት ው ግንቦት 14/2017 ዓ.ም ኣቆፃፅራ ግእዝ ኣብ መጽሔት ወጋሕታ ሕታም ቁፅሪ 28 ነበር ፕሬዝዳንት ግዝያዊ ምሕዳር ትግራይ መራሒ ሓደ ፍንጫል ሕወሓትን ዝኾነ ኣይተ ጌታቸው ረዳን ኣብ ዝገበርዎ ቃለ ምሕተት ህዝቢ ትግራይ ብተረኺ ተገንፀልቲ ከይተደናገረ ኣብ ልዕሊ ኢትዮጵያውያን ጽኑዕ መርገፂ የርኢ ኣሎ ክብሉ ልቢ ብዙሓት ተጋሩ ዘሕዘነ ጉዳይ ናጽነትን ሃገርነት ትግራይን ጉዳይ ጽልእን ተረኽን ተገንፀልትን ተገይሩ ዝቐረበ ጽሑፍ ኣንቢብና ብዓውታ እንትጋዋሕ እውን ንሰምዕ ኣለና። ኣፈኛ ሓይልታት ፅንተት ኮይና ከምዚ ዝኣምሰለ ክሕደት ምግዋሓን ነቲ ሓቂ ዘይቅይሮ እኳ እንተኾነ ብስቕታ ክንሓልፎ ግና ኣይመረፅናን ኢሉ ኣሎ ኣብቲ መግለፂ እዩ። ውድብ ናጽነት ትግራይ ካብ ሰናይ ጉሓቱ ጀሚሩ ትግራይ ሃገራይ፣ ትግራይ ብሄራይ፣ ትግራይ ዓደይ፣ ትግራይ እውን ዓውደይ እንትብል ንኢትዮጵያ ካብ ዘለው ጽልኣትን ሕርቃንን ተበጊሱ ዘይኮነስ ብቐንዱ ምእንተ ጸጻልነት ትግራዋይ መንነትን ምእንተ ውሑስ ጽባሕን ታሪክ ልምድን ዓለም ይኹን መፈጠር ሓፂያዊት ኢትዮጵያ ብዝግባእ ተንቲኑን ብሄራዊ ተኣማንነቱ ኣቐዲሙን እዩ። ብስሩ ግና ህዝቢ ትግራይ ድሕሪ ጆኖሳይድ ንኢትዮጵያ ከይጸልእ ዝገብር ዝተረፈ ጽንቃቅ ተስፋን ንኢትዮጵያ ክትፈቱ ዝገብር ጽንቃቅ ምኽንያት እውን የለን። ሎሚ ንትግራዋይ ኢትዮጵያውነት ማለት ጽንተት ከም ማለት ኮይኑ ከም ዘሎ ዓለም ሙሉእ ክፈልጠልና ንደልዮ እምበር እንሸማቀሉ ጉዳይ ከም ዘይኮነ ክፍለጥ ይግባእ ኢሉ ኣሎ። ወይዳ እምበር ብምግሃድ ሃገር ትግራይ ክኽንበት ይኽእልን ይግባእን ዝነበረ ብሄራዊ ቃልሲ ናጽነትና ብሰንኪ እዚ ንብሄራዊ ባህግን ዕላማን ትግራዋይ ተኣሚኑ ዘይፈልጥ መርሕነት ሕወሓት ስለ ዝተሓንሸሸ ከም ህዝቢ ኣብ ጆኖሳይድ ኢትዮጵያ ተቆሪኑ ግዜን ኩነታትን ክጽበ ተገዲዱ ኣሎ እምበር ህዝቢ ትግራይ ንኢትዮጵያ ፈትይዎን ኢትዮጵያውነት እውን ኣሚኑሉስ ኣይኮነን። ባህጊ ናጽነት ትግራይ ቅሂሙ ከም ዘይተርፍን ደበ ሰማዕታትና ገዝም መጻኢናን ከም ዝኸውንን እንትርፊ ንሰብ ህዝባዊ ወያነ ሓርነት ትግራይ ንለባም ዘይተኸወለ ሓቂ እዩ ክብል ገሊጹ ኣሎ።
እቲ መግለጺ ህዝቢ ትግራይን ናጽነትን ሉዓላውነት ሓፀየን ክባር ዋጋ ዝተኸፈለሉን ትግራዋይ ብሄራዊ ሓደጋ ኮይኑዎም ዘሎ በትን ሓይልታት ጽንተት ምስ ዝኾኑ ህግደፍን ብልጽግናን ወደኽደኽ ዝብሉ ዘለዉ ፍንጫላት ህዝባዊ ወያነ ሓርነት ምዃኖም ብኣጋ ተረዲእኻ ኣብ ጎኒ ውድብ ናጽነት ትግራይ ኮንካ ቃልስኻ ከተሕይል ንጽውዕ ክብል ሎማዓንቲ መግለጺ ኣውፅኡ ኣሎ። እዚ መግለጺ ምስ ምውፃእ ስዒቡ ድማ ነበር ፕሬዚዳንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ኣብ ፌስቡክ ገጹ ብጾት መራሕቲ ውድብ ናጽነት ትግራይ ወጋሕታ ዝበሃል መጽሔት ኣይፈልጥን፣ ኢንተርቪው ኣይሃኩን፣ እታ ኢልካያ ዝበልኩምን እውን ኣይበልኩን፣ ካልእ ርእሲ ድዩ ተወዲኡኩም ክብል ገሊጹ ኣሎ። ይኹን እምበር ወጋሕታ ዝብል መጽሔት ዋላ እኳ ይሃሉ ወጋሕታ ጋዜጣ ብናይ ኢትዮጵያ ፕረስ ድርጅት ዝሕተም ምዃኑ ይፍለጥ እዩ። ኣብ ዝተፈላለዩ ሚድያታትን ኣይተ ጌታቸው ረዳ ዝህቦ ዘሎ መብርሂ እውን ብማሕበራዊ ሚድያ ይኹን ኣብ ዝተፈላለዩ መድረኻት መዘራረቢ ኮይኑ ከም ዘሎ እውን ይፍለጥ እዩ። ዝኸበርኩምን ተመልከቲ ዩቲብ ሓድሽ ነገር እዝን ካልኦትን ትሕዝቶታት በብእዋኑ ከቕርበልኩም እየ። እዚ ዩቲብ እዚ ሳብስክራይብ ክትገብሩ ከምኡውን ላይክ ሼር ብምግባር ካልኦት ሰባት ንኽርእይዎ ክትገብሩ ይዕድም። ምሳይ ስለ ፀንሓኩም ኣዝየ ዘመስግን ክብረት ይሃበለይ።